ሰላም፣ ከመይ ትውዕሉ ክቡራት ተኸታተልትና? ነዚ ሰዓት ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ማክዳ ሓጎስ እየ። ፈለማ ቀንዲ ርእስታቱ። ጉጅለ ባህሊ ኢትዮጵያ ኣብ ኤርትራ ዑደት ንምክያድ ኣስመራ ኣትያ። ወፍሪ ክታበት ጸረ ሕማም ኣንቅጺ ኣብ ዞባ ደቡብ ይወሃብ ኣሎ። ቅነ ባህልን ስፖርትን ምዕራባዊ ግንባር ብልዑል ድምቀት ተዛዚሙ። ጃፓንን ደቡብ ኮርያን ንግዳዊ ዘይምቅዳው ብዘተ ንምፍታሕ ተረዳዲኤን። ወታደራዊ ህላወ ኣሜሪካ ኣብ ዒራቕ ንጸጥታ እቲ ከባቢ ኣገዳሲ ምዃኑ ፔንታጎን ገሊጹ። ኩባንያ ቦይንግ ምስራሕ ማክስ 737 ዝዓይነተን ነፈርቲ ንግዜኡ ከወንዝፎ ምዃኑ ኣፍሊጡ። ዝርዝራት ዜና። ኣባላት ጉጅለ ስምሪትን ወናማት ገዳይምን መንእሰያትን ድምጻውያንን ሙዚቀኛታትን ዝሓዘ ጉጅለ ባህሊ ኤርትራ ኣብ ዝሓለፈ ወርሒ ለካቲት ኣብ ኢትዮጵያ ባህላዊ ዑደት ንሰላም ምክያዱ ይዝከር። ከም ኣካል ናይዚ ኣብ መንጎ ኤርትራን ኢትዮጵያን ዝተጀመረ ባህላዊ ዑደት ድማ ጉጅለ ልኡኽ ባህሊ ኢትዮጵያ ትማሊ ኣስመራ ኣትዩ ኣሎ። ጋዜጠኛ ኣርሴማ ኣስመሮም ዘዳለወቶ ጸብጻብ ይስዕብ። ኤርትራን ኢትዮጵያን ብ9 ሓምለ 2018 ሓሙሽተ ነጥብታት ዘጠቓልል ሓባራዊ ኣዋጅ ንሰላምን ምሕዝነትን ከም ዝኸተማ ዝዝከር እዩ። ሓደ ካብ ዓንድታት ናይዚ ታሪኻዊ ስምምዕ እዚ ድማ ኣብ መንጎ ክልቲኤን ሃገራት ጥቡቕ ፖለቲካዊ፣ ቁጠባዊ፣ ማሕበራዊ፣ ባህላውን ጸጥታውን ምትሕብባር ክህሉ ዝብል እዩ። በዚ መሰረት ወናማት ስነ ጥበባውያን ዝሓቖፈት ጉጅለ ባህሊ ኤርትራ ኣብ ወርሒ ለካቲት ኣብ ዝተፈላለዩ ቦታታት ኢትዮጵያ ዑደት ምክያዳ ዝዝከር እዩ። እንሆ ድማ ሎሚ ዓበይትን ፍሉጣትን ስነ ጥበባውያን ዝሓቖፈት ጉጅለ ባህሊ ኢትዮጵያ ንተመሳሳሊ ዑደት ኣስመራ ኣትያ ኣላ። ብሚኒስተር ዴኤታ ባህልን ቱሪዝምን ወይዘሮ ብዙነሽ መሰረት ዝተመርሐን ልዕሊ 60 ኣባላት ዝሓቖፈን ልኡኽ ባህሊ ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ኣብ ኤርትራ ዑደት ንምክያድ ሎሚ 16 ታሕሳስ ኣብ ሰዓታት ድሕሪ ቀትሪ ኣስመራ ኣትዩ። እቲ ካብ ሚኒስትሪ ባህልን ቱሪዝምን፣ ሚኒስትሪ ጉዳያት ወጻኢ፣ ሃገራዊ ቲያትር፣ ፍሉጣት ድምጻውያንን ሙዚቀኛታትን ዘጠቓልል ጉጅለ ሎሚ ብመንገዲ ኣየር ኢትዮጵያ ኣስመራ ኣብ ዝኣተወሉ፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ፣ ቀዋሚ ተጸዋዒ ኤርትራ ኣብ ሕብረት ኣፍሪቃ ኣምባሳደር ኣርኣያ ደስታ፣ ኣምባሳደር ፈደራላዊት ዴሞክራሲያዊት ሪፓብሊክ ኢትዮጵያ ኣብ ኤርትራ ኣቶ ሪድዋን ሑሴን፣ ከምኡውን ማሕበረሰብ ባህልን ስነ ጥበብን ኣብ ኣህጉራዊ መዕርፎ ነፈርቲ ኣስመራ ድሙቕ ኣቀባብላ ገይሮምሉ። እቲ ጉጅለ ክሳብ 24 ታሕሳስ ኣብ ኤርትራ ኣብ ዝጸንሓሉ፣ ብኤሪ ቲቪ ዝፍኖ ምርኢት ኣብ ከተማታት ከረን፣ ባጽዕን ኣስመራን ከቕርብ እዩ። ኣቐዲሙ ኣባላት ሃገራዊ ጉጅለ ያታ ስምሪትን ወናማት ገዳይምን መንእሰያትን ድምጻውያንን ሙዚቀኛታትን ዝሓዘ ጉጅለ ባህሊ ኤርትራ ካብ 14 ለካቲት 2019 ኣብ ኢትዮጵያ ባህላዊ ዑደት ንሰላም ምክያዱ ይዝከር። ኣብቲ ናይ 10 መዓልታት ዑደት ድማ ኣብ ከተማታት ኣዲስ ኣበባ፣ ባህር ዳር፣ ኣዳማን ሃዋሳን ሙዚቃዊ ምርኢት ኣቕሪቦም። ኤርትራን ኢትዮጵያን ብ9 ሓምለ 2018 ኣብ ኣስመራ ኣብ ዝኸተምኦ ሓሙሽተ ነጥብታት ዘጠቓልል ታሪኻዊ ሓባራዊ ኣዋጅ ሰላምን ምሕዝነትን ኣብ መንጎ ክልቲኤን ሃገራት ጥቡቕ ፖለቲካዊ፣ ቁጠባዊ፣ ማሕበራዊ፣ ባህላውን ጸጥታውን ምትሕብባር ክህሉ ዝብል ነጥቢ ይርከቦ። እዛ ጉጅለ ባህሊ ኣብዚ ናይ ሰሙን ጻንሖታ ኣብ ኤርትራ ኣብ ዝተፈላለየ ከተማታት ዑደት ከተካይድን ምርኢት ከተቕርብን እያ። ሰናይ ዑደት፣ ጽቡቕ ምስትምቓር። ኣርሴማ ኣስመሮም ካብ ኣህጉራዊ መዕርፎ ነፈርቲ ኣስመራ። እዚ ከምዚ ኢሉ እንከሎ፣ ኮሚሽን ባህልን ስፖርትን ንልኡኽ ባህሊ ኢትዮጵያ ትማሊ ናይ ድራር እንግዶት ኣብ ዝገበረሉ፣ ንዕላማ ናይቲ ምርኢት ዝገልጽ መደረታት ቀሪቡን ህያባት ተበርኪቱን። ነቲ ጉጅለ ባህሊ ስምሪት ብዘቕረበቶ መሳጢ ትሕዝቶ ዝማዕረገ መደብ ዝተኸታተለት ጋዜጠኛ ኣርሴማ ኣስመሮም ዘዳለወቶ ትሕዝቶ ኣሎ፣ ሳምሶም ሃይለ ከቕርቦ እዩ። ኮሚሽን ባህልን ስፖርትን ኤርትራ ኣብ ኤርትራ ናይ ሓደ ሰሙን ዑደት ንምክያድ ኣስመራ ንዝኣተወ ብሚኒስተር ዲኤታ ባህልን ቱሪዝምን ወይዘሮ ብዙነሽ መሰረት ዝተመርሐን ልዕሊ 60 ኣባላት ዝሓቖፈን ልኡኽ ባህሊ ኢትዮጵያ ትማሊ 16 ታሕሳስ ኣብ ሆቴል ኣስመራ ፓላስ ናይ ድራር እንግዶት ገይሩ። ኣብቲ ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ፣ ኣምባሳደር ኢትዮጵያ ኣብ ኤርትራ ኣቶ ረድዋን ሑሰን፣ ከምኡውን ዕዱማትን ማሕበረሰብ ባህልን ስነ ጥበብን ዝተረኽብሉ ኣጋጣሚ፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ ቃል፣ ኣብ ብመንጎ ኤርትራን ኢትዮጵያን ዝግበር ባህላዊ ምልውዋጥ ኣብ ምርኢታዊ ጥበብ ከይተወሰነ፣ ኣብ መንጎ ባህላዊ ትካላት ክልቲአን ሃገራት ዘሎ ዝምድና ዘዕቢ ቀጻሊ ርክባት ብምክያድ፣ ተመክሮታት ንምልውዋጥ ዝሕግዙ ሃብታማት መደባትን ኣጋጣሚታትን ብምስራዕ ክስራሕ ከሎ ከም ዝኾነ፣ እቲ ቅሩብነት ድማ ተረጋጊጹ ከም ዘሎ ገሊጹ። ኣብ መንጎ ክልተ ጎረባብቲ ሃገራት ዝምድና ክዓብን ውጽኢታዊ ክኸውንን ዝኽእል ምቅርራብን ምክብባርን ኣብ ምጎና ክሕይል ከሎ ስለ ዝኾነ፣ እዚ ባህላዊ ልውውጥ እዚ ከም ኣገዳሲ መሐየለይ ረቋሒ ተወሲዱ፣ ክልቲኤን ኣዕሩኽ ሃገራት ብቐጻሊ ከተግብርኦ ምዃነን ብተገይሩ ዘሎ ምርድዳኣት ንምግንዛብ ይከኣል። ውጽኢቱ፣ ባህልታት ናይ ትሽዓተ ብሄራት ኤርትራ ኣብቲ ኣብ ኢትዮጵያ ዝተኻየደ ዑደት፣ ኣብዘን ከተማታት እዚኣተን ዝነብር ኩሉ ኢትዮጵያዊ ርእይዎን ፈሊጥዎን እዩ። ከምኡ እውን በዚ ሕጂ ኣብ ኤርትራ መጺእኩሞ ዘለኹም ምስሊ ምርኢታዊ ባህልታት ብሄራት ኢትዮጵያ፣ በቶም ኣለዉ ዝበሃሉ ብሉጻትን ህቡባትን ስነ ጥበባውያን ሃገርኩም ከተንጸባርቑ ብዝወሰድኩሞ ታሪኻዊ ስጉምቲ፣ ኩሉ ኤርትራዊ ንባህልታት ኢትዮጵያ ዝያዳ ክፈልጦን ከስተማቕሮን ዓቢ ኣጋጣሚ ክኾኖ ምዃኑ እኣምን። በዚ ግብራዊ ኮይኑ ዝቕጽል ዘሎ ንሃገራትና ዘቀራርብ ኣገደስቲ ናይ ባህሊ መደባት ተተባቢዕና ኸኣ፣ ነቲ ዝዓበየን ቀጻልን ረብሓታት ዘውሕስ፣ ብምሉእ ድሌታት ናይ ክልቲኡ ሃገራት ዝደልደለ ነባሪ ዝምድና ንምርግጋጽ ዘሎ ምቹእ ኩነታት ንዝያዳ ክንረብሓሉ ይግባእ። ሚኒስተር ዲኤታ ባህልን ቱሪዝምን ኢትዮጵያ ወይዘሮ ብዙነሽ መሰረት ብጊደኣ፣ እዚ ድሕሪ ናይ ነዊሕ ግዜ ምድላዋት ኣብ ኤርትራ ዝግበር ዘሎ ባህላዊ ዑደት፣ መቐጸልታ ናይቲ ኣብ መንጎ ኤርትራን ኢትዮጵያን ባህላዊ ዑደት ንምልውዋጥ ኣቐዲሙ ብጉጅለ ባህሊ ኤርትራ ዝተጀመረ መደብ ምዃኑ ብምጥቃስ፣ ርክባት ክልቲኤን ሃገራት ብማሕበራውን ቁጠባውን መዳያት ኪኖዚ በርቲዑ ክቕጽል ዘለዋ ጽኑዕ እምነት ገሊጻ። እንደምታውቁት የኤርትራ መንግስት እንደዚሁ የባህል ልኡካንን ልኮ በተገለጹ ከም ትፈልጥዎ፣ ናይ ኤርትራ ናይ ባህሊ ልኡኻት ኣብ ኣርባዕተ ከተማታት ኢትዮጵያ ዓቢ ናይ ምልውዋጥ ባህሊ መደብ ገይሩ እዩ። እዚ ንገብሮ ዘለና ዑደት ድማ መቐጸልታ ናቱ እዩ። እዚ ጀሚርናዮ ዘለና ናይ ምልውዋጥ ባህሊ መደብ ብቁጠባውን ማሕበራውን መዳያት ተደሪዑ ክቕጽል ከኣ እምነተይ ጽኑዕ እዩ። ኣብዚ ንሰሙን መመላእታ ኣብ ኤርትራ እንጸንሓሉ እዋን፣ ኣብ ከተማታት ኣስመራ፣ ከረንን ባጽዕን ባህላዊ ትሕዝቶና ብምቕራብ፣ ንኤርትራውያን ኣሕዋትና ኣሐጒስና ክንምለስ ተስፋይ ምሉእ እዩ። ጥሩ ዝግጅት አዘጋጅተን አስደስተን እንመለሳለን የሚል እምነት አለን። ኣብቲ ኣጋጣሚ ኮሚሽን ባህልን ስፖርትን ነቲ ጉጅለ ባህሊ ህያባት ኣበርኪቶም። ኣብ ኮሚሽን ባህልን ስፖርትን ሓላፊ ቤት ጽሕፈት ኣወሃሃዲ ሽማግለ በዓላት ኣቶ ተስፋይ በርሀን ዋና ዳይረክተር ክፍሊ ባህልን ስፖርትን ዞባ ማእከል ኣቶ እንድርያስ ኣስመሮምን ንኤሪና ኣብ ዝሃብዎ ቃል፣ እዚ ተጀሚሩ ዘሎ ባህላዊ ምልውዋጥ ኣካል ናይቲ ኣብ መንጎ ኤርትራን ኢትዮጵያን ዝተበጽሐ ናይ ሰላምን ምሕዝነትን ስምምዕ ምዃኑ ብምጥቃስ፣ ኣገዳስነቱ ኣብ ምምዕባል ክልተኣዊ ዝምድናታት ብቐሊል ከም ዘይጥመት ገሊጾም። ብፍላይ ኣብዚ ስነ ጥበባዊ መዳዩ ክትሪኦ ከለኻ ኣዝዩ ጸላዊ፣ ኣዝዩ ኣገዳሲ መደብ ስለ ዝኾነ፣ ከም ዝበልኮ፣ ከምቲ ቀዲመ ዝበልኮ፣ ንቕድም ናይ ኤርትራ ጉጅለታት ባህሊ ከይደን፣ ሕጂ ከኣ ናቱ መቐጸልታ መጹ ኣለዉ። እዚ ሕጂ መቐጸልታ ናይቲ ክካየድ ዝጸንሐን ዝቕጽልን ኣማቲ መደባት ኮይኑ ይስምዓኒ። ምኽንያቱ ባህሊ ኣዝዩ ጸላዊ፣ ብዙሕ ነገር ዝትንክፍ ስለ ዝኾነ፣ ህዝቢ ድማ ነዚ ባህላዊ ትርኢት እዚ ከንጸባርቖ ወይ ከስተማቕሮ ዕድል ዝህብ ስለ ዝኾነ ኣዝዩ ኣገዳሲ እዩ። እዚ ናይ ባህሊ ምልውዋጥ ዝግበር ዘሎ መቐጸልታ ናይቲ ዝሓለፈ ሓሙሽተ ነጥብታት ውዕል ናይ ሰላም ዝተፈረመሉ ኣብ ዕለት 9 ወርሒ 7 2018፣ ካብቲ ሓደ መደባት ናይቲ ስምምዕ ውዕል ከኣ ናይ ባህላዊ ምልውዋጥ እዩ ዝብል። ስለዚ እዚ ባህላዊ ምልውዋጥ ከኣ ኣቐዲሞም ኤርትራውያን ስነ ጥበባውያን ቅድሚ 10 ወርሒ ኣቢሉ ክኸውን ኣብ ኢትዮጵያ ኣብ ኣርባዕተ ከተማታት ገይሮም ነይሮም። እዚ ሕጂ ንመልእኽቱ ንጹር እዩ። ምኽንያቱ እዚ ባህላዊ ምልውዋጥ ክንብል ከለና በቲ ካልእ ወገን ከኣ እቲ ናይ ሰላም ሃዋህው በሪ ከፊቱ ስለ ዘሎ፣ ብመሰረት ዝተገብረ ናይ ስምምዓት ከኣኒ እቲ ሓደ ስጉምቲ ምስ ናይ ባህላዊ ምልውዋጥ ንገብር ስለ ዘለና፣ ኣብ ህዝብን ኣብ መንግስትን ዝፈጥሮ ጽልዋ ከኣኒ ኩላና ከም ንርድኦ ስነ ጥበብ ማዕረ ክንደይ ሓያል ስለ ዝኾነ፣ ስለዚ ኣብ ህዝቢ ዝገብሮ ጎስጓስን ኣብ ህዝቢ ዝገብሮ ተልእኾን ከዓ ቀሊል ስለ ዘይኮነ፣ በዚ ቢሉ ከዓ ናይ ክልተ ሃገራት ናይ ኢትዮጵያን ናይ ኤርትራን ከዓ ንዝያዳ ዝምድና፣ ንዝያዳ ምሕዝነት፣ ንዝያዳ ምትሕግጋዝ ኣፍልጦ ንምዕባይ ከዓ ኣዝዩ ሓጋዚ እዩ ዝብል ርእይቶ እዩ ዘለኒ። ልኡኽ ባህሊ ኢትዮጵያ ሎሚ ከተማ ከረን ኣትዩ ኣሎ። ኣብ ዞባ ደቡብ ወፍሪ ክታበት ጸረ ሕማም ኣንቅጺ ካብ 15 ታሕሳስ ኣብ 12 ንኡስ ዞባታት ይወሃብ ከም ዘሎ ሓላፊ ጨንፈር ሚኒስትሪ ጥዕና ዶክተር ኣማኑኤል ምሕረተኣብ ሓቢሩ። እቲ ወፍሪ ብ15 ታሕሳስ ብወግዒ ኣብ ዝተበገሰሉ ዶክተር ኣማኑኤል፣ እቲ ውጥን ኣብ ክሊ ዕድመ 1 ክሳብ 30 ዓመት ንዝርከቡ 70 ሚእታዊት ካብ ህዝቢ ዞባ ደቡብ ንምኽታብ ምዃኑ ብምጥቃስ፣ ጎኒ ጎኑ ንትሕቲ 5 ዓመት ዝዕድሚኦም ህጻናት ቫይታሚን ኤ ከም ዝዕደል ገሊጹ። እቲ ናይ ክታበት መደብ ኣብ ኣስታት 70 ቀወምቲ ትካላት ጥዕና፣ 1230 ግዝያዊ መኽተቢ ነቑጣታት፣ ከምኡውን ኣብ 20 ብኣጋር ዝብጻሓ ቦታታት ክካየድ ምዃኑ ክፍለጥ ተኻኢሉ ኣሎ። ድሮ እውን ካብ ሚኒስትሪ ጥዕናን ሚኒስትሪ ምክልኻልን ዝተዋጸ ልዕሊ 200 ጉጅለታት ሞያውያን ሕክምና ናብ ዝተመደበሎም ቦታ ተዋፊሮም ንጥፈታቶም የሰላስሉ ከም ዘለዉ እቲ ዝተረኽበ ሓበሬታ የነጽር። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ኣብ ዘስምዖ ቃል፣ እቲ ወፍሪ ኣብ ዝተመደበሉ ግዜ ብዓወት ንኽዛዘም ብሓፈሻ ኩሉ ኣካል ሕብረተሰብ፣ ብፍላይ ድማ ወለዲ ኣገዳስነት ናይቲ መደብ ብዝግባእ ተገንዚቦም ኣብ እዋኑ ደቆም ከኽትቡ ኣዘኻኺሩ። ናይ ሓንጎልን ዓንዲ ሕቖን ብምጥቃዕ ሞት ዘስዕብ ሕማም ኣንቅጺ፣ ብርቱዕ ቃንዛ ርእስን ምድራቕ ክሳድን ዘጠቓልል ምልክታት ክህልዎ እንከሎ፣ ኣቐዲምካ ብምኽታብ ወይ ድማ ቅልጡፍ ሕክምናዊ ረድኤት ብምርካብ ክፍወስ ዝኽእል እዩ። ዳይሬክተር ማእከል ፈተና ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ኣብ ሳዋ ሰሚናር ኣካይዱ። ወኪል ኤርና ሙሴ ኪዳነን ዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኢንስቲትዩት ላዕለዋይ ትምህርትን ምርምርን ዳይሬክተር ማእከል ፈተና ዶክተር ብስራት ገብሩ፣ ኣብ ቤት ትምህርቲ ዋርሳይ ይከኣሎ ናይ ካልኣይ ደረጃ ትምህርቶም ንዝከታተሉ ዘለዉ ኣባላት መበል 33 ዙርያ ሃገራዊ ኣገልግሎት ሰሚናር ኣካይዳ። ኣብቲ ናይ 14 ታሕሳስ ሰሚናር፣ ዶክተር ብስራት ኣገባባት መርመራ፣ ተምሃሮ ኣብ ግዜ መርመራ ክኽተልዎ ዝግባእ መምርሒታት፣ ከምኡውን ቅጥዕታት ኣመዳድባ ዝሓለፉ ተምሃሮ ብዝርዝር ድሕሪ ምቕራብ፣ ኣብ ዝጽበዮም ዘሎ ሃገራዊ መልቀቂ ፈተና ንምዕዋት ኣበርቲዖም ክጽዕሩን ምድላዋቶም ብኣጋ ከጻፍፉን ኣዘኻኺራ። ዶክተር ብስራት ኣስዒባ፣ ኣብ ቤት ትምህርቲ ዋርሳይ ይከኣሎ ዝወሃብ መፈተሺ ፈተና፣ ዓቕሚ፣ ብልጫታትን ድኹም ጎንን ተምሃሮ ንምንላይ ዝወሃብ ስለ ዝኾነ፣ ዓቢ ሓገዝ ከም ዘለዎ ዝጠቐሰት ዶክተር ብስራት፣ ተምሃሮ ንዘለዎም ጥጡሕ ባይታ ኣብ ረብሖም ንምውዓል፣ ግዜኦም ብዝግባእ ከመሓድሩ ኣተሓሳሲባ። ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ሎጎ ዓንሰባ ንሸውዓተ ጽጉማት ስድራ ቤታትን ኣለይቲ ዘኽተማት ቆልዑን ብጥሪት ኣጣይሱ። እቲ መደብ ንነፍሲ ወከፍ ስድራ ቤት 10,000 ናቕፋ ብምርጭአን ብኣጣል ወይ ከብቲ ብምዕዳግ ከም እተተግበረ ወኪል ኤርና ሓቢሩ። እተን ዝተጣየሳ ስድራ ቤታት ካብ ምምሕዳራት ከባቢ ደቂ ሸሓይ፣ ደቂ ዘርኡ፣ ደርሰነይ፣ ኣደና፣ መቐርካን ዓዲ ንኣምንን ኮይነን ብኣመሓደርቲ ከባቢን ኮሚተ ንኡስ ዞባን ዝተመያየጥ ምዃኑ ሓላፊ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ ዳዊት ተድላ ገሊጹ። እቲ ቤት ጽሕፈት ኣብ ዝሓለፈ ወርሒ መስከረም እውን ብኮሚተ ቤት ትምህርትን ኣመሓደርቲ ከባብን ንዝተጸንዑ ጽጉማት ተምሃሮ ንዓመት ዘምህሮም ናውቲ ከም ዝተዓደለ ክፍለጥ ተኻኢሉ ኣሎ። ካብ መፋርቕ ወርሒ መስከረም ጀሚሩ ብውዕውዕ መንፈስ ክሰላሰል ዝጸንሐ ስፖርታውን ባህላውን ውድድራት ሓይልታት ምክልኻል ኤርትራ ምዕራባዊ ግንባር ብ15 ታሕሳስ ብልዑል ማዕረግ ተዛዚሙ። ኣብቲ ኣብ ከተማ ባረንቱ ዝተኻየደ መዛዘሚ ስነ ስርዓት፣ ኣዛዚ ምዕራባዊ ግንባር ብርጋዴር ጀነራል ተኽለ ክፍላይ ኣብ ዘስምዖ ቃል፣ እቲ ንኣስታት ሰለስተ ኣዋርሕ ብልዑል ተሳታፍነት መንእሰያት ዝተሰላሰለ ባህላውን ስፖርታውን ቅነ፣ ብኣወዳድባ ዝወሰዶ ግዜን ዘጠቓለሎ ውድድራትን ክግምገም እንከሎ፣ ፍሉይን መሳጥን ከም ዝነበረ ጠቒሱ፣ እቲ መደባት ንጥዕናን ስነ ምግባርን ሕብረተሰብ እውን ዘውሕስ ስለ ዝኾነ፣ ዓቢ ጠመተ ክወሃቦ ኣዘኻኺሩ። ኣብቲ ብመልክዕ ውድድር ዝተኻየደ ቅነ፣ ን15 ኣሃዱታት ዝውክል ጋንታታት ከም እተሳተፋ ካብ ዝቐረበ ጸብጻብ ክፍለጥ ተኻኢሉ ኣሎ። ኣብ መወዳእታ፣ ብኹሉ ዓይነታት ስፖርትን ባህልን ዝተዓወቱ ሽልማት፣ ኣብቲ ቅነ ኣበርክቶ ንዝገበሩ ኣካላት ድማ ናይ ምስጋና ወረቐት ተዓዲሉ። ስዒቡ ዝቐርብ ዜና ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ኣብ ዜናታት ወጻኢ፣ ጃፓንን ደቡብ ኮርያን ኣብ መንጎአን ተፈጢሩ ዝጸንሐ ንግዳዊ ዘይምቅዳው ብዘተ ንምፍታሕ ኣብ ምርድዳእ ከም ዝበጽሓ ይግለጽ ኣሎ። ላዕለዎት ሰብ መዚ ንግዲ ክልቲአን ሃገራት ብ16 ታሕሳስ ኣብ ከተማ ቶኪዮ ኣብ ዘካየድዎ ርክብ፣ ንግዳዊ ፍልልይ ንምህዳእ ውጽኢታዊ ክብሉ ዝገለጽዎ ዘተ ከም ዘካየዱ ሓቢሮም። እዚ ተበጺሑ ዝበሃል ዘሎ ምርድዳእ፣ እቲ ዘይምቅዳው ኣብ ዝሓለፈ ወርሒ ሓምለ ካብ ዝኽሰት ንደሓር ካብ ዝተኻየደ ርክባት ዝሓሸ ምዃኑ ተገሊጹ። ክልቲአን ሃገራት ብዛዕባ እቲ ጉዳይ ንምዝታይ ኣብ ቀረባ ግዜ ኣብ ከተማ ሶል ደቡብ ኮርያ ርክብ ከካይዳ ምዃነን ኣፍሊጠን ኣለዋ። ኣብ መንጎ ክልቲአን ሃገራት ተኸሲቱ ዝጸንሐ ንግዳዊ ዘይምቅዳው ኣብ ቁጠባዊ ጥራይ ዘይኮነ፣ ንዲፕሎማሲያዊ ዝምድነአን እውን ብኣሉታ ከም ዝጸለዎ ጸብጻባት ይጠቕሱ። ወተሃደራዊ ህላወ ኣሜሪካ ኣብ ዒራቕ ንጸጥታ እቲ ከባቢ ኣገዳሲ ምዃኑ ጸሓፊ ምክልኻል ኣሜሪካ ማርክ እስፐር ብ16 ታሕሳስ ገሊጹ። እስፐር ነዚ ዝሓበረ፣ ኣሜሪካ ጠንቂ ጸጥታዊ ስግኣት ዞባ ማእከላይ ምብራቕ ትኸውን ከም ዘላ ኢራን ኣብ ዝሓለፈ ቀረባ መዓልታት ድሕሪ ዘውጽአቶ መግለጺ እዩ። ብኣንጻሩ፣ ኢራን ቀንዲ ጠንቂ ጸጥታዊ ስግኣት ናይቲ ዞባ ምዃና ዝወቐሰ ማርክ እስፐር፣ ወተሃደራዊ ህላወ ሃገሩ ኣብ ዒራቕ ዓቢ ጸጥታዊ ኣገዳስነት ከም ዘለዎ ኣረዲኡ። ኣብ ዝሓለፈ ሰሙን ኣብ ከባቢ እቲ ኣብ ከተማ ባቕዳድ ዝርከብ ወተሃደራዊ መደበር ኣሜሪካ መጥቃዕትታት ሮኬት ከም እተኻየደ ዝፍለጥ ኮይኑ፣ እቲ መጥቃዕቲ ብኢራን ዝተሃንደሰ ክኸውን ከም ዝኽእል ምምሕዳር ፕረዚደንት ዶናልድ ትራምፕ ዝእምት። ኣሜሪካ ኣብ ሰሜናዊ ሶርያ ዓስኪሩ ንዝነበረ ሰራዊታ ናብ ዒራቕ ድሕሪ ምግዓዛ፣ ኢራን ተቓውሞኣ ከም ዝገለጸት ኣይርሳዕን። ሰብ መዚ ምክልኻል ኣሜሪካ፣ ምግዓዝ እቲ ሰራዊት ካብ ኢራን ክመጽእ ንዝኽእል ተጻብኦ ኣብ ምምካት ተርኡ ክጻወት ምዃኑ እዮም ዝገልጹ። ወተሃደራዊ ምትፍናን ኣሜሪካን ኢራንን በብእዋኑ እናኸረረ ይመጽእ ከም ዘሎ ጸብጻባት ይጠቕሱ። ኣሜሪካዊ ኩባንያ ምስራሕ ነፈርቲ ቦይንግ ኣብ ዝመጽእ ወርሒ ጥሪ 2020 ጀሚሩ ምስራሕ ናይተን ማክስ 737 ዝዓይነተን ነፈርቲ ንግዜኡ ክውንዝፎ ምዃኑ ኣፍሊጡ። ቀንዲ ምኽንያት ናይዚ ስጉምቲ ኣብተን ነፈርቲ ከም ዘሎን ዝግለጽ ቴክኒካዊ ጉድለት ንምፍታሽ ክካየድ ዝጸንሐ ስራሕ ብዘይምዝዛሙ ከም ዝኾነ ሰብ መዚ እቲ ኩባንያ ኣፍሊጦም። እቲ ናይ ምቁራጽ ስጉምቲ ክሳብ መዓስ ከም ዝቕጽል እኳ እንተዘይተሓበረ፣ ኣብ ልዕሊ ቁጠባ ኣሜሪካ ብሓፈሻ፣ እቲ ኩባንያ ድማ ብፍላይ ኣሉታዊ ሳዕቤናት ከም ዝህልዎ ይግለጽ። ኩባንያ ቦይንግ ኣብ ወርሒ መጋቢት 2019 ኣብ ኢትዮጵያ ድሕሪ ዘጋጠመ ሓደጋ ምውዳቕ ማክስ 737 ዝዓይነታ ነፋሪቱ በረራ ናይተን ነፈርቲ ኣቋሪጹ ከም ዘሎ ይግለጽ። ምስራሕ ናይተን ነፈርቲ ክቕጽል እኳ እንተጸንሐ፣ በረራ ብምቑራጹ ግን ልዕሊ 9 ቢልዮን ዶላር ቁጠባዊ ክሳራ ከም ዘጋጠሞ እዩ እቲ ኩባንያ ዝሕብር። ማክስ 737 ዝዓይነተን ነፈርቲ ኩባንያ ቦይንግ ድሕሪ ዝተኻየደለን መርመራ ንሓደጋ ዘቃልዕ ቴክኒካዊ ጸገማት ከም ዝጸንሐን እዩ ዝግለጽ። ሃዲኡ ክመስል ዝቐነየ ህዝባዊ ናዕቢ ሊባኖስ ትማሊ 16 ታሕሳስ ንሳልሳይ ተኸታታሊ መዓልቲ ኣብ ዝቐጸለሉ፣ ሰልፈኛታት ምስ ሓይልታት ጸጥታ ብምግጫዎም ሓያሎ ሰባት ከም ዝቖሰሉ ማዕከናት ዜና ኣቃሊሐን። ሓይልታት ጸጥታ ዘንብዕ ጋዝ፣ ናይ ፕላስቲክ ጠያይትን ማይን ብምጥቃም ነቶም ኣብ ኣፍደገ ማእከላይ ቤት ጽሕፈት ባይቶ ተቓውሞታት ዘስምዑ ዝነበሩ ሰልፈኛታት ንምብታን ከም ዝፈተኑ፣ ኣብቲ መስርሕ ድማ ኣስታት 50 ሰልፈኛታት ከም ዝቖሰሉ ጸብጻባት ኣረዲኦም። እቲ ካብ ዝሓለፈ ወርሒ ጥቅምቲ ኣትሒዙ ዝካየድ ዘሎን ቀዳማይ ሚኒስተር ሰዓድ ኣልሓሪር ካብ ስልጣኑ ክወርድ ዘገድድን ህዝባዊ ተቓውሞታት፣ መንግስቲ ሊባኖስ ጠቕሊሉ ክእለ ዝጽውዕ ብምዃኑ፣ ነቲ ሃገር ዳግማይ ናብ ፖለቲካዊ ምትፍናን ሸሚምዋ ከም ዘሎ እዩ ዝግለጽ ዘሎ። ድሕሪ ምውራድ ቀዳማይ ሚኒስተር ኣልሓሪር፣ ፖለቲካዊ ሰልፍታት ሓድሽ ቀዳማይ ሚኒስተር ክመርጻ ተኸታታሊ ፈተነታት እኳ እንተካየዳ፣ ክዕወታ ከም ዘይከኣላ ዝሓበሩ ጸብጻባት፣ ሰዓድ ኣልሓሪር ዳግማይ ክምረጽ ዘሎ ተኽእሎታት ልዑል ምዃኑ ብምጉሑ፣ እቲ ህዝባዊ ተቓውሞታት ዳግማይ ከም እተወልዐ ዝግለጽ ዘሎ። በዚ ድማ ሊባኖስ ዳግማይ ብህዝባዊ ተቓውሞታት ተደፊኣ ናብ ፖለቲካዊ ምትፍናን ተሸሚማ ትርከብ። ህዝቢ ሊባኖስ ቀዳሞት ተሓተቲ ናይቲ ኣብ ታሪኽ እታ ሃገር ዝኸፍአ ምዃኑ ዝግለጽ ቁጠባዊ ውድቀት ፖለቲካውን መራሕቶም ምዃኖም ብምጥቃስ፣ ጠቕላላ መንግስቲ እታ ሃገር ካብ ስልጣኑ ክእለዮም ዝጽውዑ ዘለዉ። ሰሜን ኮርያ ኣብ ገስጋስ ኒክለሳዊ መደባታ ወሳኒ ክትብሎ ዝገለጸቶ ፈተነ ኣጽዋር ከም ዘካየደት ኣብ እትገልጸሉ ዘላ እዋን፣ ምምሕዳር ፕረዚደንት ትራምፕ እቲ ሃገር ኣብ ስምምዕ ንምብጻሕ ዘኽእል ዝርርብ ክትበግስ ጸዊዑ። ብ15ን 16ን ታሕሳስ ኣብ ደቡብ ኮርያ ናይ ስራሕ ምብጻሕ ንምፍጻም ምስ ፕረዚደንት ሙን ጃን ኢን ካልኦት ላዕለዎት ሰብ መዚ እታ ሃገርን ዝተዘራረበ ፍሉይ ልኡኽ ኣሜሪካ ኣብ ጉዳይ ሰሜን ኮርያ ስቴፈን ቦይንግ፣ ሰሜን ኮርያ ናብ ናይ ዘተ ጠረጴዛ ክትመጽእ ጻውዒት ኣቕሪቡ። እቲ ኣሜሪካዊ በዓል መዚ ኣብ መግለጺኡ፣ መንግስቲ ሰሜን ኮርያ ንዝርርብ ቅሩብነት ከርኢ ብምጽዋዕ፣ ሃገሩ ተቋሪጹ ዘሎ ዝርርብ ዳግማይ ንምብርባር ድልውቲ ምህላዋ ኣረጋጊጹ። ልኡኽ ኣሜሪካ ብዛዕባ እቲ ሰሜን ኮርያ ክሳብ መወዳእታ ናይዚ ዓመት ኣንቢራቶ ዘላ ናይ ግዜ መቓን ኣብ ዝሃቦ መግለጺ ድማ፣ ሃገሩ ንሰላም እምበር ንናይ ግዜ ገደብ ከም ዘይትሰርሕ ብምግላጽ ነጺግዎ ኣሎ። ሰሜን ኮርያ ምስ ኣሜሪካ ተጀሚሩ ዘሎን ዛጊት ጭቡጥ ፍረ ዘይተረኸበን ካብ ህላወ ኒክለሳዊ ኣጽዋር ነጻ ዝኾነ ዞባ ሓውሲ ደሴት ኮርያ ናይ ምምስራት ዝርርብ ክሳብ መወዳእታ ናይዚ ዓመት ፍረ ክርከቦ ዝብል ናይ ግዜ ገደብ ኣቐሚጣ ከም ዘላ ይፍለጥ። መራሕቲ ክልቲኤን ሃገራት ካብ ዝሓለፈ ዓመታት ሒዞም ሰለስተ ቀጥታዊ ርክባት እኳ እንተካየዱ፣ ካብ ምግላጽ ሰናይ ባህጊ ሓሊፎም ዝበጽሕዎ ስምምዕ ከም ዘየሎ እዩ ዝግለጽ። ሰሜን ኮርያ ኣብ ልዕሊኣ ጸኒዑ ዘሎ እገዳ ክለዓል ከም ቀዳማይ ቅድመ ኩነት ከተቕርብ እንከላ፣ ኣሜሪካ ብኣንጻሩ እታ ሃገር ኒክለሳዊ ኣጽዋራ ምሉእ ብምሉእ ክሳብ ዘየዕነወት እቲ እገዳታት ከም ዘይለዓል ትገልጽ ብምህላዋ፣ እቲ ዝድለ ሸቶ ኣብ ቀረባ እዋን ክብጻሕ ዘሎ ተኽእሎ ትሑት ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ኣብ ኣውስትራልያ ተኸሲቱ ዘሎ ሓደጋ ባርዕ መሮር፣ ኣሃዱታት መጥፋእቲ ሓዊ ንዝፈጠርዎ ናይ ምቁጽጻር መስመር ብምስጋር ብልዑል ናህሪ ናብ ወሰናስን ሲድኒ ገጹ ብምልሓሙ፣ መንግስቲ ሃገር ሓድሽ መጠንቀቕታ ኣውጺኡ። እቲ ዛጊት ልዕሊ 400,000 ሄክታር ሃሚኹ ዝርከብ ባርዕ መሮር፣ ምዕራብ ካብ ከተማ ሲድኒ ናብ ዝርከብ ብሰማያዊ እምባ ዝፍለጥ ህቡብ መስሕብ በጻሕቲ ገጹ ኣስፋሕፊሑ ከም ዘሎ ዝሓበሩ ጸብጻባት፣ ብውሕዱ 20 ኣባይቲ ከም ዝሃመኸ ኣረዲኦም። ኣብዚ ሰሙን እዚ ኣብ ኣውስትራልያ ክብረ ወሰን ዝሓዘ መጠን ሙቐት ክኽሰት ከም ዝኽእል ኣብ ዝግለጸሉ ዘሎ እዋን፣ ነቲ ባርዕ ንምቁጽጻር ዝካየድ ዘሎ ጻዕሪ ክኸብድ ከም ዝኽእል ይሕበር ኣሎ። ብጠቕላላ ኣብዚ እዋን ኣብ ኣውስትራልያ ልዕሊ 100 ሓደጋታት ባርዕ መሮር ተኸሲቱ ከም ዘሎ፣ ብብርቱዕን ደረቕ ንፋስን ተሰንዩ ድማ ካብ ቁጽጽር ወጻኢ ብምዃንን ናብ ሰፊሕ ከባቢታት ይልሕም ምህላዉ ይሕበር። ናይ መወዳእታ ዜና። ብ15 ታሕሳስ ኣብ ከተማ ለንደን ኣብ ዝተኻየደ መበል 69 ውድድር ቁንጅና ወይዘሪት ዓለም፣ ወይዘሪት ጃማይካ ቶኒ ኣን ሲንግ ተዓዊታ። እታ ጓል 23 ዓመት ጎርዞ ከካብ ሃገራተን ቀዳሞት ኮይነን ንዝወጻ 111 ቆናጁ ብምስዓር እያ ነዚ ዓወት እዚ በቒዓ። ኣብቲ ሓፈሻዊ ፍልጠትን ተወሳኺ ብቕዓትን ተወዳደርቲ እውን ኣብ ግምት ዘእተወ ውድድር ቁንጅና፣ ቶኒ ኣን ሲንግ ንካልኣይቲ ዝወጸት ወይዘሮ ፈረንሳ፣ ሳልሰይቲ ኮይና ዝተዓወተት ወይዘሪት ህንድን ብምስዓር እያ ቀዳመይቲ ወጺኣ። ቆናጁ ጃማይካ ኣብ 1963፣ 1976 ከምኡውን 1993 ኣብ ውድድር ወይዘሪት ዓለም ከም እተዓወታ ይዝከር። ኣብቲ መዛዘሚ ስነ ስርዓት ወይዘሪት ናይጀርያ ብዓወት ወይዘሪት ጃማይካ ሓጎሳ ንምግላጽ ዘርኣየቶ ምንቅስቓስ ኣድናቖት ተዓዘብቲ ረኺቡ። ብኻልእ ወገን ደቡብ ኣፍሪቃዊት ዞዚቢኒ ቱሊዝ ትማሊ 15 ታሕሳስ ኣብ ኣትላንታ ሕቡራት መንግስታት ኣሜሪካ ኣብ ዝተኻየደ ውድድር ወይዘሪት ዩኒቨርስ 2019 ቀዳመይቲ ኮይና ከም እተዓወተት ተቓሊሑ። ሓፈሻዊ ዜና ኣብዚ ተዛዚሙ ኣሎ። ምስ ዝተረፉ መደባትና ብሩኽ መዓልቲ።